ንሰሉስ 28 ጥሪ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ብቐዳምነት ኣርእስቲ ዜና። ኬንያ ኣፍሪቃውያን በጻሕቲ ብዘይ ቪዛ ክኣትዉ ተፍቅድ። ትራምፕ ንዝተኸሰሰሎም ጉዳያት ንዝምርምሩ ዓቀብቲ ሕጊ ኣባሪሩ። ኣሜሪካ ዘይሕጋውያን ስደተኛታት ምጥራዝ ጀሚራ። ልኡኽ ሩስያ ናብ ሶርያ ይበጽሕ። ዝኸበርኩም ተኸታተልቲ፣ እዝን ካልእን ዝድህስስ መደባት ሒዘልኩም መፂአ ኣለኹ። ክሳብ መወዳእታ ምሳይ ክትጸንሑ እንዳሓተትኩ፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ፣ ላይክ ብምግባር ናይ ደወል ምልክት ክትጥውቑ ብኽብሪ ይዕድመኩም። ኬንያ ኣፍሪቃውያን በጻሕቲ ብዘይ ቪዛ ክኣትዉ ተፍቅድ። ኬንያ ኣፍሪቃውያን በጻሕቲ ብዘይ ቪዛ ናብታ ሃገር ክኣትዉ ከተፍቅድ ምዃና መግለጺ ካቢነ ሚኒስትርታት ኬንያ ኣመልኪቱ። ብመሰረት እቲ መግለጺ፣ እቲ ተበግሶ ኣካል እቲ ናይቲ ርሑው ሰማይ ዝተባህለ ፖሊሲ ንዕቤት ቱሪዝምን ንምድጋፍ ንኽግበር ዝጸንሐ ጻዕርታት ኮይኑ፣ ዞባዊ ውህደት ንምሕያልን ኣብ መላእ ኣህጉር ኣፍሪቃ ዝግበር ጉዕዞ ንምቅላልን ዝዓለመ ምዃኑ ይገልጽ። በዚ ድማ ብዘይካ ዜጋታት ሶማልያን ሊብያን ኩሎም ኣፍሪቃውያን በጻሕቲ ብዘይ ቪዛ ናብታ ሃገር ክኣትዉ ክሳብ ክልተ ኣዋርሕ ክጸንሑን ክፍቀደሎም እዩ። ኣብ ዝሓለፈ ዓመታት ሓያሎ ሃገራት ኣፍሪቃ ንኣፍሪቃውያን በጻሕቲ ዘድልዮም ናይ ጉዕዞ ጠለባት ንምቅላል እኳ እንተተፈተነ፣ መብዛሕትኡ ግዜ ንዜጋታት ምዕራባውያን ሃገራት ዝሕግዝ ኮይኑ ምጽንሑ መጽናዕትታት ይሕብሩ። እዚ ኣብ ውሽጢ ኣፍሪቃ ዝካየድ መገሻታት ንምቅላል ዝውሰድ ዘሎ ስጉምትታት ብሕብረት ኣፍሪቃ እውን ዝድፍኣሉ ዘሎ እዩ። እቲ ውሳነ መዓስ ተግባራዊ ከም ዝኸውን ንጹር እኳ እንተዘይኮነ፣ ኣብ መዕርፎ ነፈርቲ ኬንያ ዝግበር መስርሕ መገሻታት ንምምሕያሽ ግና ዝምልከተን ሚኒስትርታት ኣብ ውሽጢ ሓደ ሰሙን ሓድሽ መምርሒታት ከውጽእ እማመ ተዋሂብወን ከም ዘሎ መግለጺ ካቢነ ሚኒስትርታት ናይታ ሃገር ኣፍሊጡ። ትራምፕ ንዝተኸሰሰሎም ጉዳያት ንዝምርምሩ ዓቀብቲ ሕጊ ኣባሪሩ። ምምሕዳር ፕሬዚደንት ኣሜሪካ ዶናልድ ትራምፕ ኣብ ልዕሊኡ ኣብ ክልተ ገበናዊ ጉዳያት ምርመራ ዝገበሩ ልዕሊ 12 ጠበቓታት ቤት ጽሕፈት ፍትሒ እታ ሃገር ካብ ስራሕ ሰጒጉ። ግዝያዊ ዓቃቢ ሕጊ ጄምስ ማክሄነሪ፣ እቲ ፕሬዚደንት ኣብ ምኽሳስ ልዑል ተራ ስለ ዝነበሮም፣ ኣጀንዳ እቲ ፕሬዚደንት ብተኣማንነት ከተግብሩ እዮም ተባሂሎም ክእመኑ ኣይከኣሉን ኢሉ ድሕሪ ምውሳኑ፣ ካብ ስራሕ ከም ዝተባረሩ ሓደ በዓል ስልጣን እቲ ቤት ጽሕፈት ንሲቢኤስ ኒውስ ገሊጹ። እቶም ጠበቓታት ኣካል ናይቲ ፍሉይ ኣማኻሪ ነበር ጃክ ስሚዝ ዝመርሖ ጉጅለ ኮይኖም፣ ትራምፕ ምስጢራዊ ሰነዳት ብግቡእ ኣይሓዘን ዝብልን ኣብ 2020 ኣብ ዝተኻየደ መረጻ ስዕረቱ ንምቕልባስ ፈተነ ገይሩ ዝብሉ ክስታት ዝመርመሩ እዮም። እዚ ውሳነ ካብ ትማሊ ጀሚሩ ተግባራዊ ከም ዝኸውን ድማ ተፈሊጡ ኣሎ። ክኢላ ሕጊ ስሚዝ ነቶም ክልተ ጉዳያት ትራምፕ ክከታተል ኣብ 2022 ፍሉይ ኣማኻሪ ኮይኑ ተመዚዙ ዝነበረ እዩ። እቲ ፕሬዚደንት ስልጣን ካብ ዝሕዝ ኣብ ውሽጢ ክልተ ካልኢት ካብ ስርሑ ከባርሮ ቃል ኣትዩ እኳ እንተነበረ፣ ጃክ ስሚዝ ትራምፕ ቃለ መሓላ ቅድሚ ምፍጻሙ ስርሑ ለቒቑ። ክልቲኦም ጉዳያት ኣብ ልዕሊ ትራምፕ ዝቐረበ ገበናዊ ክሲ ዝጠቐሱ ኮይኖም፣ ንሱ ድማ ገበነኛ ኣይኮንክን ኢሉ። ኣብ ሕዳር ኣብ መረጻ ድሕሪ ምዕዋቱ ከኣ እቶም ክስታት ተዓጽዮም እዮም። ኣኽበርቲ ሕጊ ደንበ ክፍሊ ፍትሒ ኣብ ስልጣን ዘሎ ፕሬዚደንት ክኽሰስ ኣይፈቕዱን እዮም። ክሳብ ሕጂ ግን ኣየኖት ኣባላት ጉጅለ ስሚዝ ከም ዝተባረሩ ብወግዒ ኣይተፈልጠን። መብዛሕትኦም ሓቢሮም ዝሰርሑ ክኢላታት ሕጊ ኣብ ዝተፈላለዩ ምምሕዳራት ዝሰርሑን ነቶም ጉዳያት ክምርምሩ ዝተመዙን ኣኽበርቲ ሕጊ ሙያዊ ብልሽውናን ሃገራዊ ድሕነትን እዮም። ትማሊ ሶኒ ኣብ ልዕሊ እቲ ፕሬዚደንት ዘካየድዎ ምጽራይን ምኽሳስን ዝነበሮም ተራ ኣብቲ ቤት ጽሕፈት ንኽሰርሑ ዘይምጥኑ ክኾኑ ከም ዝገብሮም ዝገልጹ ደብዳቤታት ከም ዝበጽሖም ይግለጽ። ዓቃቢ ሕጊ ኣሜሪካ ነበር ጆይስ ቫንስ ንኤቢሲ ኒውስ ኣብ ዝሃቦ ሓበሬታ፣ ኣኽበርቲ ሕጊ ብሰንኪ ዝተዋህቦም ሓላፍነት ስራሕ ካብ ስራሕ ምእላይ ቅቡል ኣይኮነን፣ ጸረ ልዕልና ሕጊ እዩ፣ ጸረ ዲሞክራሲ እዩ ክብል ገሊጻ። እዚ ካብ ስራሕ ምብራር ገለ ካብቶም ኣብ ሃገራዊ ድሕነትን ህዝባዊ ብልሽውናን ሓዊሱ ኣብ ሰፊሕ ዓውድታት ክእለት ዘለዎም ላዕለዎት ሰበ ስልጣን ክፍሊ ፍትሒ ሰፊሕ ዳግመ ምደባ ኣስዒቡ ኣሎ። ትማሊ ሶኒ ሓደ ካብቶም ሓላፊ ክፍሊ ህዝባዊ ቅንዕና ዝኾኑ ስልጣኑ ከም ዝለቐቐ ይገልጽ። ትራምፕን ጉጅሉን ክፍሊ ፍትሒ ኣብ ልዕሊኡን መሻርኽቱን ሪፖብሊካንን ፖለቲካዊ ድራኸ ዘለዎ ክሲ ክምስረት ገይሮም ብምባል ይኸሱ። ንሱ ኣብ ዘካየዶ ዝነበረ ጎስጓስ መረጻ ንዕኡ ንምጥቃዕ መሳርሒ ኣጽዋር ኮይኑ እዩ ንዝበሎ ክፍሊ ብቕልጡፍ ምሉእ ጽገና ክግበረሉ ምዃኑ ይገልጽ ነይሩ። ንክፍሊ ፍትሒ ኣሜሪካ ክትመርሕ ዝመዘዛ ፓም ቦንዲ ነቲ ትራምፕ ኣብ ልዕሊኡ ዝቐረበ ፌደራላዊ ክስታት ፖለቲካዊ ክሲ ብምባል እቲ ክፍሊ ንዓመታት መሳርሒ ኣጽዋር ኮይኑ ክትብል መርገጺ ትራምፕ ኣቃሊሓ። ዓቃቢ ሕጊ ጃክ ስሚዝ ብወግዒ ንስርሑ ተኸላኺሉ ኣሎ። ድሕሪ መረጻ 2020 ብዛዕባ ዝነበረ ተግባራት ትራምፕ ዝገልጽ ጸብጻቡ ኣብ ዘሰነዮ ደብዳበ፣ ከም ዓቃቢ ሕጊ ዝወሰድክዎ ውሳነታት ብመንግስቲ ባይደን ወይ ካልኦት ፖለቲካዊ ተዋሳእቲ ዝተጸልወ ወይ ዝተደረኸ እዩ ክብል ካብ ትራምፕ ዝቐረበ ርእይቶ ዘስሕቕ እዩ ክብል ገሊጹ። እዚ ከምዚ ኢሉ እንከሎ፣ ላዕለዋይ ዓቃቢ ሕጊ ፌደራል ዋሽንግተን ዲሲ ብድሕሪ እቲ ኣማኢት ጉዳያት ናዕቢ ካፒቶል ዘሎ ውሳነታት ክሲ ውሽጣዊ ዳግመ ግምት ከም ዝጀመረ ኣፍሊጡ ክብል ሲቢኤስ ኒውስ ገሊጹ። ግዝያዊ ዓቃቢ ሕጊ ኣሜሪካ ኤድዋርድ ማርቲን፣ ትራምፕ ዝመዘዞ ኣብ ቤት ጽሕፈቱ ዝርከቡ ኣኽበርቲ ሕጊ ምስቲ ዝሓለፈ ምምሕዳር ኣብ ልዕሊ 200 ተኸሰስቲ መጥቃዕቲ ካፒቶል ክሲ ንምቕራብ ዝወሰዶ ውሳነ ዝተኣሳሰሩ ሰነዳት፣ ኢሜይላትን ካልእ ሓበሬታን ከረክብዎ ኣዚዙ። ኣሜሪካ ዘይሕጋውያን ስደተኛታት ምጥራዝ ጀሚራ። ንዶባት ኣሜሪካ ክከታተል ብፕሬዚደንት ትራምፕ ዝተመዘ ቶም ሆማን ሕጋዊ ወረቐት ዘይብሎምን ስግኣት ጸጥታን ዝኾኑ ሰባት ካብ ሃገር ምጥራዝ ቀዳምነት እቲ ምምሕዳር ምዃኑ ተዛሪቡ። ብሓፈሽኡ ግን ዘይሕጋውያን ስደተኛታት ኣብዚ ሃገር ክነብሩ ዘይምዃኖም ኣስሚሩሉ ይርከብ። ምምሕዳር ትራምፕ ድሮ ብኣማኢት ዝቑጸሩ ስደተኛታት ከጥርዝ ጀሚሩ ኣሎ። እዚኣቶም ኣብ ኣሜሪካ ብዘይፍቓድ ዝጸንሑ ኮይኖም፣ ገበናዊ መዝገብ እውን ዝጸንሖም ምዃኖም እዩ ዝገልጽ ዘሎ እቲ ጸብጻብ። እንተኾነ እቲ ምጥራዝ ኣብቶም ገበን ዘለዎም ጥራይ ከም ዘይሕጸር ሓላፊ ምክትታል ዶባት ቶም ሆማን ወሲኹ ይገልጽ። ልኡኽ ሩስያ ናብ ሶርያ ይበጽሕ። ፕሬዚደንት ሶርያ በሽር ኣልኣሳድ ካብ ስልጣኑ ካብ ዝእለይ ንደሓር፣ ሩስያ ንፈለማ እዋን መጻኢ ናይቲ ኣብ ሶርያ ዝርከብ ወታደራዊ መዓስከራ ንምውሓስ ናይ ትገብሮ ዘላ ጻዕሪ ኣካል ምዃኑ ዝተገልጸ ልኡኽ ናብ ደማስቆ ምልኣኻ መንግስታዊ ማዕከን ዜና ሩስያ ሎሚ ሰሉስ ሓቢሩ። እቲ ምስ ሓደስቲ ኣመራርሓ ሶርያ ክዘራረብ ትጽቢት ዝግበረሉ ልኡኽ ንምኽትል ሚኒስትሪ ጉዳያት ወጻኢ ሩስያ ሚካኤል ቦግዳኖቭን ፍሉይ ልኡኽ ክሬምሊን ኣብ ሶርያ ኣሌክሳንደር ላቭረቲኒቭን ዝሓወሰ ከም ዝኾነ እቲ ማዕከን ዜና ገሊጹ ኣሎ። ክልተ ምንጭታት ሶርያ ንኣገልግሎት ዜና ሮይተርስ ከም ዝሓበሮ፣ እቲ ኣብ መንጎ ክልቲኦም ወገናት ዝካየድ ዘተ ኣብዚ ሰሙን ኣብ ደማስቆ ክሳለጥ ትጽቢት ከም ዝግበር እዩ። ንኣሳድ ኣዕቂባ እትርከብን ቅድሚ ካብ ስልጣን ምእላዩ ኣንጻር ዕጡቓት ሓይሊ ወታደራዊ ሓገዝ ክትገብረሉ ዝጸንሐትን ሩስያ፣ ነቲ ኣብ ሶርያ ኣብ ታርቱስ ንዘሎ መሳለጥያ ሓይሊ ባሕርን ኣብ ጥቓ ወደባዊት ከተማ ላታኪያ ዘሎ መደበር ሓይሊ ኣየር ሕመይሚንን ክትዕቅብ ተስፋ ትገብር። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናዶና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም ተመነና።